سلام كبرات حواتن أحاتن سلام إجزابير مسكول خاتكم يخون لو ما أنتي بخلاي فيديو متأكم اللهو زي خلاي فيديو نادما بزعوا نايبيت خرسيانا مسارتاوي تمرتي زبهال كافتوم حمشتا أماد مشتر تي وانان نيجزابير حلوات نيجزابير ملكوتاوي أملاخنت نفلتلو مشتريو كافتوم حمشتا أماد مشتر زبهال تي بمجمريا نريو تأيو مشترى سلاسي زوليو مالتي سلازي مشترى سلاسي ناي سلاسي مشتر كمايو سلاسي مالت انتاي مالتيو سلاسي خ منيوم ويدما منيو زبل مشترى استبحالو المخنيات كتأيو زبل حتصر بزولا من قدي أبزن استوسنا دقايق كنرينا نزنو زنيوا سلام مشترى سلاسي بدن بغيركم كتفلتو تدليو حوات أحد إز فيديو اسكام مجرشا رأيو يخم بموال فيديو تمرتي كجمري مشترى سلاسي كنقول كلنا كلتا استفلاليو قالات اللو مشتر مالت زي قلع استحبه حبو نجر مالت انتخون أب سلاسي خوون كرلوجن مشترى سلاسي مالت كابناي سب أي مرو وي كابناي سب أتحسسوا بلا علي سب رئيو وي بناي كيمستر وي بناي حساب كأمر كفلتو زي خيل مشترى زخانة جن بأمنتن بملكوتاوي جهدت وي divine revelation كفلتو زخيل مشترى مالتيو مالتي سلاسي زبل دما سلاسي خاب زبل ناي جس زمت أخوينو سلستنت وي فلوي سلستنت إنك ترينيتي تواهيلو زفلتي مالتي إذا مالت سلاسي سلست أكلات كله حد أملاخ كوينو دما سلست أكلات مخانم نفلت ألو منجدي ركيق بزخانة منجدي نفلت ألو تمرتي يمالتي ناي سلاسي نجار كنفلت تقوينا مجمرة سلاسي بمنتاي حدا يخونو بمنتاي كسلست يخونو إلنا ناي مفلات قديت هلنا إذا مالت مالتيو بمجمرة بزوم كلتا منجد زيوم سلاسي من مخانم بقلتي كنفلت من خيلنا مالتي زيوم كلتا ما تايم ناي سلاسي حدنتن ناي سلاسي سلسنتن مفلات إدلينا سلازي كابزوم كلتا نجمرلو ناي سلاسي حدنت زبل تمرتي إنا مجمرة خنجمر مالتي إيش سلازي سلاسي حدنتن سلسنتن كنمهار كلنا بحدنت جمرنا له مغنيات ناي كوتري مبللات امبر أب حدنتن سلسنتن مبللات سلازل يكونن سلازي حد الكناب سلسة سلازي خير ناي سلاسي حدنت كنجمرنا مالتي سلازي مجمرة سلاسي حد زخون له مشتر تأي بمتأيهم حد زخون تيلنا تمجمرة ببهاري تاي مالتيو بهاري مالت تاينت زري تاينتيو سلازي سلاسي تايهم كنقول كلنا أملاخ زبل قال نمت ماتي سلازي حد زخونه نجرنا نمت زلنا أكل زرينا من النتيو ناب استفلالي نجر زقلت النامنت زخونو بمنجد زخودو نجارات تريناسي تيوم تايهم تيلنا سبات نبلينا سبات نبل تايهم نزبل ملاشنا سبات ندحرنا خدها اليوم سبات نبلنا إنسات نخدها اليوم كإنسات نبلينا من يوم نزبل نجر نايب قلاو نجر ندحر دا قليتنا يا خوينا جن لمثالي تي توم سبات تحدا قبر مريم زبهال سمو خوني خيل تحدا حجوس خوني خيل سمو تحدا خا صدوق ويكالا عينت سم كيلو يخيل انسساتون تحدا نبرخ خوني خيل تحدا أنبسا خوني خيل نفلا اليوم لنا مات سلازي ببحري سلاسي حدا يخني بالكلنا أملاخ زبل نجر إنا ببحريهم تايم سلاسي أملاخ زبل نجر نمثلنا ماتي حدا ناي بحريهم متصوع سمون اللوم سلاسي ناي بحري سم اللوم تواؤت فتاري أدوناي إرشاداي زبلو ناي بحري متصوع سمون اللوم مالت سلازي سلاسي بحري حدا يوم مالتي كالا أيدما بملكوتي أب قدماي قرنطوس معرف شو من توصل أربعة انتر في حدا أملاخ كاري أملاخ كم زيلن نفلت إنايبي هورا قدس باولوس انتر في حدا أملاخ كالي أملاخ كم زيلن نفلت سلازي ملكوت مالت مجزاء مالتي ملخة زبل ملكوت مالت مجزاء مالتي سلازي بمجزاء بأملاخ النت حدا أملاخ كم زلون نفلت أقول مشتري انتر في حدا أملاخ زبل سلازي حدا أملاخ مخانو سلاسي بملكوت حدا يوم مالتي سالساي بمهلاوي وي بمنبر حدا يوم زمالتي مالتيو سبعين سبيتن أبجزهم سبيتي أبجزاء سبعين ما أمجيش أخوين حدا خوين يخولون
ክልቲኦም ዝተፈላለዩ ነገራት ስለ ዝኾኑ ዝተፈላለዩ ሰባት እዮም ማለት እዩ ኣብ ስላሴ ግን ከም ዝበሃል ስራሕ ኣይሰርሕን ኢየሱስ ክርስቶስ ካብ ሰማይ ወሪዱ ናብ ምድሪ ክጥምቕ ከሎ መንፈስ ቅዱስን እግዚአብሔር አብን ምስኡ ህልዋት እዮም ማለት እዩ ብምንባር ህልዋት እዮም ስለዚህ እዚ ማለት አብ ዘለሉ ወልድን መንፈስ ቅዱስን ለውዮም ወልድ አብ ዘለሉ አብን መንፈስ ቅዱስን ለውዮም መንፈስ ቅዱስ አብ ዘለሉ ካ አብን ወልድን አለው እዮም ማለት ስለዚህ በምህላው ሓደ እዮም ማለት ካው ተወሳኹን በስልጣን ብዙፋን ማለት እዩ ምን ብልላጽ ይውሉምን በዓለም ብምግዛእ كمون عالم بمحلاف حدا إيوم ማለት ስላሴ ስለዚህ ስላሴ ሓድነት ዝኾኑሉ ሚስጥር በባህሪ በመለኮት በምህላው በስልጣን ዓለም ብምግዛእ ዓለም ብምሕላፍን ዝመሳሰሉን ሓደ እዮም ማለት ስላሴ እሺ ናይ ስላሴ ሓድነት እንድሕርዳ ነዘመውዝኒው ገሊጽና ኮይና ናይ ስላሴ ሰለስትነት ከታይ እዩ ስላሴ ብምንታይ እዮም ሰለስተ ዝኾኑ ክንብል ከለና ተቀዳማይ ብምንታይ ኢና ንሪ ብግብሪ እዚ ማለት ናይ አብ ግብሩ ምውላድን ምስራጽን እዩ ናይ ወልድ ግብሩ ምውላድ እዩ ናይ መንፈስ ቅዱስ ግብሩ ድማ ምስራጽ እዩ ማለት እዩ ስለዚህ ነዘመውዝኒው አብ ወላዲ አስራጺ ምዃኑ ወልድ ተወላዲ ምዃኑ መንፈስ ቅዱስ ድማ ሰራጺ ምዃኑ እንፈልጠሎም ናይ መጽሐፍ ቅዱስ ሕጽር ዝበሉ ብግልጽ ክርዱና ዝኽሉ ክልተ ናይ መጽሐፍ ቅዱስ መስረጃታት ወይ መረጋገጽታት ከህበኩም ኣብ ዮሐንስ ወንጌል ምዕራፍ 14 ቁጥር 26 እቲ ኣብ ብስመይ ዝሰዶ መጸናንዒ መንፈስ ቅዱስ ኩሉ ክምህረኩም ይብል እቲ ኣብ ብስመይ ዝሰዶ መጸናንዒ መንፈስ ቅዱስ ኩሉ ክምህረኩም ስለዚህ ኣብ ዝሰዶ ይዝብል ዘሎ መን ይሰድድ ኣብ ይሰርጽ ስለዚህ መን ይዘስርጽ ዘሎ ኣብ ይዘስርጽ ዘሎ ማለት እዩ መን ይሰድድ ሎ ኣብ ይሰድድ ሎ እዚ ብጣዕሚ ዝገርም ነገር ኣብ ዘብዝኒ እዩ ካብ ኣብ ዝወጽእ መኒ መንፈስ ቅዱስ እዩ ማለት እዩ እሱ ኩሉ ክምህረኩም ይሉ ነቶም ሐዋርያት ይነገሩም ለክርስቶስ ማለት ስለዚህ ኣብ አስራጺ ምዃኑ መንፈስ ቅዱስ ድማ ሰራጺ ምዃኑ በዘብዝኒ ናይ መጽሐፍ ቅዱስ ክፍሊ ብግልጺ ክንፈልጦ ንኽእል ማለት እዩ ካልኣይ ድማ እግዚአብሔር ኣብ ንወዱ ቤዛ ክሳብ ዝህብ ክንዲዝን ዓለም ኣፍቀሮ ይብል ኣብ ዮሐንስ ወንጌል ምዕራፍ 3 ቁጥር 16 እግዚአብሔር ኣብ ንሓደ ወዱ ቤዛ ክሳብ ዝህብ ክንዲዝን ዓለም ኣፍቀሮ ይብል ስለዚህ ግልጽ ብዝኾነ መረጋገጽ እግዚአብሔር ኣብ ወድ ከም ዘለዎ እቲ ወድ ድማ ኢየሱስ ክርስቶስ ምዃኑ ኣብቲ ላዕሊ ከም ዝረኣናዮ ኣብ ወላዲ ንመን ወሊዱ ንኣብ ንወልድ ከም ዝወለደ ወልድ ድማ ተወላዲ ካብ መን ተወሊዱ ካብ እግዚአብሔር ኣብ ወሊዱ ክንበሃል ከለና ግን ናይ ከም አብርሃም ይስሐቅ ያዕቆብ ናይ ዕድመ ምብልላጽ ዘለዎም ኮይኖም ዘይኮኑስ ብባህሪ እዩ ማለት እዩ ብስልጣን ሓደ እዮም ከም ዝበልናዮም ልክዕ ኣብዚ ድማ ናይ ውልደት ምብልላጽ ኣለዎ ማለት ኣይኮነን ስለዚህ ኣብ ወላዲ ወልድ ተወላዲ መንፈስ ቅዱስ ሰራጺ እዩ ኢልና እንመሃረሉ ሚስጥር ብግብሪ ሰለስተ ግብሮም ሰለስተ ምዃኑ በዘብዝኒኤ ግልጽ ብዝኾነ ንፈልጦ ማለት እዩ ኣብ ጸሎት ሃይማኖት እውን ክንመሃር ከለና ንኣምን ብኣሐዱ ኣምላክ እግዚአብሔር ኣብ ኣሐዘይ ኩሉ ገባሬ ሰማያት ወምድር ተባሂሉ ይፍለጥ ወንኣምን ብኣሐዱ እግዚእ ኢየሱስ ክርስቶስ ወልደ ኣብ ዋህድ ዘህሉ ምስለዮም ቅድሚ የተፈጠረ ዓለም ብርሃን ዘእም ብርሃን ኣምላክ ዘእም ኣምላክ ዘበኣማን ስለዚህ ካብ ብርሃን ዝተገነየ ብርሃን ካብቲ ሓቀኛ ኣምላኽ ዝተገነየ ሓቀኛ ኣምላኽ ምዃኑ ዝገልጽልና ወንኣምን በመንፈስ ቅዱስ እግዚእ ማህያዊ ዘሰረጸ እምኣብ ኢሎም ኣብ ሃይማኖት ኣበው ጸሎት ሃይማኖት ኣቦታትና ከም ዝገለጹልና ወንኣምን በመንፈስ ቅዱስ እግዚእ ማህያዊ ዘሰረጸ እምኣብ ካብ ኣብ ዝሰረጸ በመንፈስ ቅዱስ እውን ንኣምን ኢሎም እቶም ሐዋርያን ኣበው ከም ዝገለጹልና ማለት ስለዚህ ብግብሪ ሰለስተ እዮም ስላሴ ማለት እዩ ካልኣይ ድማ በኣካል እዩ ኣብ ላዕሊ ከም ዝረኣናዮ ኣካል ማለት መንነት ዝገልጽ እዩ ለምሳሌ ኣብ ወላዲ ከም ዝበልናዮ ልክዕ ወይ ድማ ኣብ መጀመርያ አካባቢ ባህሪ ታይነት ዝገልጽ እዩ ኣካል ድማ መንነት ዝገልጽ እዩ ከም ዝበልናዮ መንነቶም ኣብ ታይ ይመስል ኢልና ክንርኢ ከለና ኣብ ፍጹም ገጽ ፍጹም መልክዕ ፍጹም ኣካል ኣለዎ ናይ ባዕሉ ከምኡውን ወልድ እውን ፍጹም ኣካል ፍጹም መልክዕ ፍጹም ገጽ ኣለዎ መንፈስ ቅዱስ እውን ፍጹም መልክዕ ፍጹም ኣካል ፍጹም ገጽ ኣለዎ ማለት እዩ ንዘውዝኒ ክንብል ከለና ግን ከም ትናትና ዓይንና ኢድና ኣእጋርና ምናምን እንሪኦ ዝድህሰስ ዝጭበጥ እንሪኦ ውሱን ዝኾነ ካብ መንገዲ ናብ መንገዲ ዝኽለል ብሜትሮ ዝዕቀን ብርጉድና ብሚዛንና ዝምዘን ኣይኮነን ፍጹም ዝኾነ ካብቲ ናይ ሰብ ኣእምሮ ወፃኢ ዝኾነ ኣካል እዩ ዘሎ ማለት እዩ ወፃኢ ዝኾነ ገጽ ወፃኢ ዝኾነ መልክዕ እዩ ዘሎ ማለት እዩ
ስለዚህ እግዚአብሔር ንዓለም ይኽልላ እምበር ንሕና ንእግዚአብሔር ክንክልሎ ንኽእል ኣይኮነን ሓደ ቦታት ክገልጹ ከለዉ ናይ እግዚአብሔር ንደቂ ሰባት ዘለዎ ሓለዋ ክርኢ ከሎሲ ሓደ ጻጸ ኣብ ሓደ ጻጸስ ንሕና ጠጠው ኢልና ሓደ ጻጸ ኣብ መንገዲ ክኸይድ ይኽእል እዩ ብዝኾለለ ኣብ ኣካልና ተኾለለ ካባና ክኽወል ፈጺሞ ይኽእልኒ በቃ ኣብ ኢድ ቁፅፅርና እዩ ኣብ ኢድና ዋላ ተቐሚጥና ኣብዛ ከርሲ ኢድናስ በቃ ካብ ኢድና ከምልጥ ኣይኽእልን በቃ ኣብ ቁፅፅርና እዩ ስለዚ እግዚአብሔር ንዓለም ዘለዎ ሓለዋስ ከምኡ ዓይነት እዩ ስለዚ ብናትና ኢድ ብናትና ገጽ ብናትና ኣካል ብናትና መልክዕ ክንዕቅኖ ኣይኮነን ማለት ስለዚ ኣብ ማቴዎስ ወንጌል ምዕራፍ 3 ቁጥሪ 15-17 ኢየሱስ ክርስቶስ ወልድ እናተጠመቐ በኣካል ርኢናዮ ኢና መንፈስ ቅዱስ ብኣምሳል እርግብ ኣብ ላዕሊኡ ከም ዝዓረፈ ንርኢ እግዚአብሔር ኣብ ድማ እቲ ዝፈትዎ ወደይ ባህ ዝብለኒ ወደይ ንሱ ኢሉ ካብ ሰማይ ከም ዝተናገረ ንሪእሉ ምስጢር በኣካል ሰለስተ ምዃኖም እንፈልጠሉ ምስጢር ብግልፂ ስለ ዝረኣየና እዩ ኣብ መጽሓፍ ቅዱስ ማለት ስለዚ ካልኣይ በኣካል እዩ ሳልሳይ ብሽም ማለት ገላፂ ሽም ማለት ዝገልጸካ እዩ ስለዚ ኣብ ማቴዎስ ወንጌል ምዕራፍ 28 ቁጥሪ 19 በኣር ኪዱ ንዓለም በኣብ ብወልድን ብመንፈስ ቅዱስን እናጥመቅኩም ደቀ መዛሙርተይ ገበርዎም ዝበለ ጎይታና መድሓኒትና ኢየሱስ ክርስቶስ ክብሪ ምስጋና ንዕኡ ይኹን በኣብ ብወልድ ብመንፈስ ቅዱስ ክብል ከሎ ሰለስተ ስማት ብግልፂ ይገልጸልና ማለት እዩ ናይ ኢየሱስ ክርስቶስ ደቀ መዛሙርቲ ክኾኑ እንተኮይኖም በኣብን ብወልድን ብመንፈስ ቅዱስን ክጥመቁ ከም ዘለዎም የረድአና ስለዚ ግልጽ ብዝኾነ ነገር ስላሴ ሰለስተ ስም ከም ዘለዎም ብስም ሰለስተ ከም ዝኾኑ ብግልፂ እንመሃረሉ ምስጢር እዩ ማለት ስለዚ ናይ ሰለስትነቶምን ናይ ሓድነቶምን ምስጢር ብከምዚ እንድሕር ዳኣ ተሪእናዮ መጠቃለሊ ዝኾን ሕፅር ዝበለ ነገር ክንሪኢና ማለት እዩ ኣብ ኦርቶዶክሳዊት ተዋህዶ ቤተክርስትያን ምስጢረ ስላሴ ብዝምልከት ስላሴ ሓደ እንትኾኑ ሰለስተ እንትኾኑ ሓደ እዮም እዩ ሓድነቶም ንሰለስትነቶም ኣይጥቕልሎን እዩ ሰለስትነቶም ንሓድነቶም ኣይኸፋፍሎን እዩ ብህልውና ተገናዚቦም ዝነብሩ እዮም ማለት እዩ ስለዚ ነዘብዝኒዮ ተኣምኖ እንደገና ተምህሮ እያ ማለት ተስተምህሮ እያ እዚ ባዕሉ እግዚአብሔር ንደቂ ሰባት ዝገለጸሉ ብነቢያት ዝተመስከረ እዩ ወልደ እግዚአብሔር ኢየሱስ ክርስቶስ ባዕሉ ሰብ ኮይኑ ዘምሃሮ ትምህርቲ እዩ ሐዋርያት ዝሰበኽዎ ትምህርቲ እዩ አፖስቶሊክ ፋዘርስ ወይ ድማ እዞም ሐዋርያን አበው ዝበሃሉ ዓበይቲ አቦታት እነ ዮሐንስ አፈወርቅ እነ ቅዱስ ቄርሎስ ዝገለጽዎ ትምህርቲ እዩ ንሕና ድማ ልክዕ ከምቶም አቦታትና ዋላ እኳ ስላሴ ብስም በአካል ብግብሪ ሰለስተ እዮም እንተበልና ባህሪ በመለኮት በህልውና በፈቃድ ሓደ እዮም ሓደ አምላኽ እምበር ሰለስተ አማልኽቲ አይንበልንና ማለት እዩ እዚ ዘይምርመር ምስጢር ናይ ክርስትና እምነት መሰረት እንትኾን ኣብ ውሽጢ ድማ ናይ ዘለዓለም ህይወት ናይ እግዚአብሔር ፍቅርን ተሓቢኡሉ ይርከብ ማለት እዩ ናይ ስላሴ ምስጢር ናይ ክርስትና ፍሉይ ማንነት ዝገልጽ ከምኡውን መለኮታዊ ፍቅሪ ሓድነትን ህይወትን ዘርኢ ከምኡውን ናይ ድሕነት እቅድ ፍጻሜ ዘረጋግጽሉ እዩ እዚ ትምህርቲ ያው ሕጽር ብዝበለ ምስጢረ ስላሴ ዝብል ኣብዚ ዝውዳ ኣይኮነን ምስጢረ ስላሴ ኣብ ሃይማኖት አበው ዝብል ዓብይ ናይ ቤተክርስቲያንና መጽሓፍ ብ1800 ገጽ ዘይውዳእ ጥልቅ ዝበለ ምስጢር ዘለዎ እዩ ሕጽር ብዝበለ ግን መሰረታዊ ዝኾነ ናይ ቤተክርስቲያንና ትምህርቲ ነዚ ይመስል ምናልባት ሓደ ጥያቄታት ወይ ክስርሐልኩም እትደልይዎ ቪድዮ ተሃሊኩም ኣብ ታሕቲ መቐማጥ ትኽእሉ ኢኹም ነዚ ቪድዮ እዚ ተጠቂምኩምሉ ተፈቲኹምዎ ላይክ ሳብስክራይብ ግበሩ ምናልባት ነዘብዝኒኤ ቪድዮ ተጠቂመሉ እየሞ ሰብ ሓወይ ኣሕዋተይ ቤተሰበይ ክጠቅም እየ ትብሉ እውን ሼር ጌርኩም ብዙሕ ሰብ ንኽሪኦ ብዙሕ ሰብ ንኽጥቀመሉ በተለይ ብትግርኛ ብዙሕ ትምህርታት ስለ ዘይስተውዓል ነዘብዝኒኤ ንኽባጻሕ ዓቕምኹም ድርሻኹም ተዋጽኡ ስለ ዝሰማዕኹምኒ እግዚአብሔር አምላኽ ኣብ ህይወትኩም ኩሉ ውላድኩም ዝሰምዑሉ ዘመን ከምኡውን እትናገርዎ ቃል ኩሉ ዝስምዐልኩም ይግበሮ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር